ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ብዙሕ ግዜ። ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ፣ ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ፣ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ እዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዑ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ብድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ ሲ ሞር ኢን ኣካውንት ሰንተር ዝብል ዘሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ጽቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ኣብዚ ሕጂ ግዜ። ኣብዚ ጠዊቕኩም እቲ ዘለኹም ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ብድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕሪ እዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዮም ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ መሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትም ኢለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መልኣና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ እዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን። ናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ትጥውቑ ከምዛ ኣብዚኣ ትሪእዋ ዘለኹም ብድሕሪኡ ከም ዝብል ክመፀኩም እዩ። ደሊት ናምበር ትጥውቑ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ደሊት ትብል ዘላ ማለት እዩ። ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ ተደሊኹም ከም ትሪእዎ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቑ ልክዕ ከምታ ቀዲምና ዝገበርናዮ። ኣብታ ኢሜይል ትጥውቑ፣ ኣብታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም፣ እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ delete email address ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስል ምስ መፀኩም ኣብዛ delete ጠዊቕኩም እቲያ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር ሜስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ላትና ኣነ ፅቡቕ ኣይኮነን። ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርኩዎ ሓንቲ ኣካውንት ላትኒ፣ ክልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈያ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣየናይ ኣካውንት ተመዝጊቡ ኣሎ፣ ኣየናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንት ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ደኣ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረዮ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ። እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይጸኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ፣ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ እስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም፣ ኣብቲ መጽእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ጽንሑ፣ እቲ መጽእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ጸልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብታ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና፣ ንኣብነት እንተ ደኣ ክሮም ንጥቀም ተኾይንና፣ እዚ ጉግል ክሮም ንጥቀም ተኾይንና፣ ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊኡና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከም ተቐዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸረር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸረር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ ሓሙሽተ ወይ 20፣ 30፣ ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊእዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ እቲ ናይ ኢሜይል ምልክት ዘለዎ፣ እቲ ፓስወርድ ክንሪኦ ተደሊና ከዓ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ ተደኣ ንጠራጠር ኮይና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ደኣ ኣለና ኮይና፣ ንጥቀመሉ እንተ ደኣ ኣለና ኮይና፣ ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተ ደኣ ተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ሱምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሰኪዩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተ ደኣ ኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብታ ሞባይል ስለ ተኸፊቱ ዘሎ ኣረጋጊፁ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕሪ እዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕርዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ ተልዩ ኣብዚ ምልኣዮ ዘሎ ኣብዚ ንሕና ሓሲብናዮ ዘለና። ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሓ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንቲ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ንምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቶም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና፣ ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ተልያ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተልዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቀ ብዛ ኣፕዴት ፓስወርድ። ድሕሪ እዚ ከምዚ ኢሉ መፂእኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ብድሕሪ እዚ እቲ ፓስወርድ እዚ ኣብዛ ቀዳመይቲ ዝመልኣናያ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ዝሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ብጠለብ ናይ ተኸታተልቲ ዝተሓተትክዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም፣ ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቅይሮ ደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቅይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና። እዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተልይኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ትጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይቲ መሊስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። እንድሕር እቲ ኮድና ተረሲዕናዮ ማለት እዩ፣ ዘይንፈልጦ ተኮይና ኣብቲ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቶም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሰቲን ምልክት ኣብዛ ሰቲን ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዚ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዚ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪኑ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ ኣሳ ጥራይ መፅያትኒ። ድሓር ኣብታ ዝደለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይለይ ዘሎ ናተይ ክቕይሮ ዝኽእል መፂኑ ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቅይሮ ደሊና። ኣብዛ ኔም ትብል ዘላ፣ ኣብዛ ቀዳመይቲ ዘላ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ላዕሊ እቲ ስምና ስም ኣቦና ወይ እቲ ክንቅይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ፣ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቅይሮ ይንኽእል ኢና። ንኣብነት እንታይ ማለት እዩ? እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ደኣ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ይክእል እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት፣ ዋላ ንክትፍትንዎ ኢልኩም እንተ ደኣ እቲ ዘይደለኹም ስም ከይትመልእዎ ወይ ድሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ጽቡቕ ጌርኩም ጽሒፍኩም ኣለኹም ዲኹም ምስ ፈለጥኩም ኣብዚኣ ዳን ትብልዋ ማለት እዩ፣ ትውድኡ ማለት እዩ። እንተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ደኣ ሕጂ ቅይር ተቢልኩማስ ምልስ ኢልካ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ኸኣ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት ዝኾነ ሰብ መጺኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክርእዮም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈለው ንገብሮም ወይ ንመን ፈለው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምኽንያት ክህልዎ ክእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምኽንያት ክህልዎ ክእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም ፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉን ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብርዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ ይቐኒለይ፣ ካብ ልቢ እየ ዘመስግነኩም። ኦኬ እምበኣር ሕጂ ናብታ ቪድዮ ክብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ኣብኣ ምስ ጠወቕና ከምዚ ኢሉ ክመጸና እዩ። ድሓር ኣብዛ ናይ ሴቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመጸና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸር እናበልና ንወርድ። ብድሕሪኡ ከምዚ ኢሉ ምስ መጸና እዚኣ ሳልሰይቲ ንሪኣ ዘለና "How people can find you and contact you" ትብል ዘላ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ ኣብኣ ንጥውቕ። ብድሕርዚ ከምዚ ኢሉ ክመጸና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ መን ፍሬንድስና ኣይኮነን ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ እንተኮይንና ማለት እዩ። ኣብዚኣ ንገብራ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓኒ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ ኣብኡ ኣቲና ሰባት ክንመርጽ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርጽ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። እዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቕ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዋ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ክርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቕ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም ኣብ ዝመፅእ ቪድዮታት መታን ከመሓይሾ። ኦኬ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልይ የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዙሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። እሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ድማ በቲ ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ክቐምጣ ከም ዝደለኹ ነቲ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ፣ ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፂኣትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ኣብ ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶኩመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትፈትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣቐሚጠያ ነይረ፣ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት እዩ፣ ክልተ ግዜ እንተ ደኣ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እቲኣ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብረ እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፈቓደኛ ድያ ክብለካ እዩ። የስ ትብልዎ ማለት እዩ። ድሕሪ ከምዚ ኢላ እቲኣ ሶፍትዌር ክትመጽእ እያ፣ እቲኣ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቓ። ድሕሪ ኣይድንጉን እያ፣ ቀልጢፋ እያ ዳውንሎድ ትኸውን። ድሕሪ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪአን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚኣን እተን ዘውረድናየን ሕጂ ክመጻና እየን ከምዚ ኢለን እዘን ንሪአን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ደኣ ጌርናያ ወይ ድማ ክልተ ግዜ ተጠዊቕናያ እንታይ ክትሕብረና እያ? እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ሓደ እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹም ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ። ምሳይ እቲ ወርድ ኣውቶማቲካሊ ባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከዓ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከም ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ንምልክት ዝገብረልኩም ዘለዎ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ ንእግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ። ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ እንተ ደኣ ኣብዚ ሕጂ ግዜ። ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሐ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቓ ማለት እዩ። እንድሕር ኣክቲቭ ክንገብራ ደሊና ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሕፈት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ ሓዋዊስካ ክትጽሕፎ ዘለካ ማለት እዩ። እዚኣ ምስኣ ዝመጸት ማኑዋል ማለት እዩ። እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትከፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ። እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ራእዮ፣ በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ኣብዚ ሕጂ ግዜ ዑ እያ ትድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓቢ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ፣ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከዓኒ ሼር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ኣብዚ ቻነል ሓደሽቲ ኮይንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ኣድልይኩም ከዓ ኣብ ኮመንት ሴክሽን ጸሓፉለይ ኢኹም። ተኾይኑ ኣድላይ ተኾይኑ ብቪድዮ መልክዕ፣ ተዘይኮይኑ ከዓ ብጽሕፈት ብቻት ገይረ ማለት እዩ እቲ ሕግዘኩም ክፍትን እየ። ኣብ ቀጻሊ ብካልእ ቪድዮ ክሳብ ንረኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ። ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዕኡ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ See more in Account Center ዝብል ዘሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ክነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ብዙሕ ሕጂ ግዜ። ኣብዚ ጠዊቕኩም እቲ ዘለኹም ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ኣብ ድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕሪ እዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተ ወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዩ ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ ዝመሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትሚለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዛ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መልኣና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ እዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን፣ እናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ትጥውቑ ከምዛ ኣብዚኣ ትሪእዋ ዘለኹም። ብድሕሪኡ ከም ዝብል ክመፀኩም እዩ። ደሊት ናምበር ትጥውቑ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ደሊት ትብል ዘላ ማለት እዩ። ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ እንተ ደኣ ደሊኹም ከም ትሪእዎ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቑ ልክዕ ከምታ ቀዲምና ዝገበርናዮ። ኣብታ ኢሜይል ትጥውቑ፣ ኣብታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም፣ እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ delete email address ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስ መፀኩም ኣብዛ delete ጠዊቕኩም እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር ሜስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ኣላትና ኣነ። ፅቡቕ ኣይኮነን። ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርኩ ሓንቲ ኣካውንት ኣላትኒ፣ እኽልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈያ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣየናይ ኣካውንት ተመዝጊቡ ኣሎ፣ ኣየናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንተይ ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረዮ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይፀኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም ኣብቲ መፅእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ፅንሑ፣ ትመፅእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይቲ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኢንተርነት ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና፣ ንኣብነት እንተ ክሮም ንጥቀም ተኮይና፣ እዚ ጉግል ክሮም ንጥቀም ተኮይና፣ ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊኡና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸረር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸረር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ ሓሙሽተ ወይ 20፣ 30፣ ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊእዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ እቲ ናይ ኢሜይል ምልክት ዘለዎ እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ እንተ ንጠራጠር ኮይንና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ኣለና ኮይንና፣ ንጥቀመሉ እንተ ኣለና ኮይንና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሰኪሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተደኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲ ኣብ ሞባይል ስለ ተኸፊቱ ዘሎ ኣረጋጊፁ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከምዚ ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕሪ እዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕርዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ እንተልዩ ኣብዚ ምልኣዮ ዘሎ፣ ኣብዚ ንሕና ሓሲብናዮ ዘለና። ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሕ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንቲ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ፣ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቶም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፅያትልና? ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ተልያ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተኢለዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቕዕ ብዛ ኣፕዴት ፓስወርድ። ድሕሪ እዚ ከምዚ ኢሉ መፂኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ብድሕሪ እቲ ፓስወርድ እዚኣ ኣብዛ ቀዳመይቲ ዝመልኣናያ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ንሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ብጠለብ ናይ ተኸታተልቲ ዝተሓተትክዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቅይሮ ተደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቅይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና፣ እዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተልይኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ትጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተ ንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይቲ መሊስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። እንድሕር እቲ ኮድና ተረሲዕናዮ ማለት እዩ፣ ዘይንፈልጦ ተኮይና ኣብቲ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል፣ እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቲኦም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሰቲን ምልክት ኣብዛ ሰቲን ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዚ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዚ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪኑ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ ኣሳ ጥራይ መፅያትኒ። ድሓር ኣብታ ዘለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይለይ ዘሎ ናተይ ክቕይሮ ዝኽእል መፂኡኒ ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቅይሮ ደሊና። ኣብዛ ኔም ትብል ዘላ ኣብዛ ቀዳመይቲ ዘላ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ላዕሊ እቲ ስምና፣ ስም ኣቦናን ወይ እቲ ክንቅይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ፣ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቅይሮ ይንኽእል ኢና። ንኣብነት እንታይ ማለት እየ? እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ይክእል እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት፣ ዋላ ንክትፍትንዎ ኢልኩም እንተ ደኣ እቲ ዘይደለኹም ስም ከይትመልእዎ ወይ ድሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ጽቡቕ ጌርኩም ጽሒፍኩም ኣለኹም ዲኹም ምስ ፈለጥኩም ኣብዚኣ ዳን ትብልዋ ማለት እዩ፣ ትውድኡ ማለት እዩ። እንተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ደኣ ሕጂ ቀይር ተቢልኩማስ ምልስ ኢልካ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ኸኣ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት ዝኾነ ሰብ መጺኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክርእዮም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈለው ንገብሮም ወይ ንመን ፈለው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንርእዮ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምክንያት ክህልዎ ይኽእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምክንያት ክህልዎ ይኽእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም እፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉን ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብርዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ የቐንየለይ፣ ካብ ልቢ እየ ዘመስግነኩም። ኦኬ፣ እምበኣር ሕጂ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ኣብኣ ምስ ጠወቕና ከምዚ ኢሉ ክመጸና እዩ። ድሓር ኣብዛ ናይ ሰቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመጸና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸር እናበልና ንወርድ። ብድሕሪኡ ከምዚ ኢሉ ምስ መጸና እዛ ሳልሰይቲ ንሪኣ ዘለና "How people can find you and contact you" ትብል ዘላ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ ኣብኣ ንጥውቕ። ብድሕርዚ ከምዚ ኢሉ ክመጸና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ መን ፍሬንድስና ኣይኮነን ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ እንተኮይንና ማለት እዩ። ኣብዚኣ ንገብራ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓኒ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ ኣብኡ ኣቲና ሰባት ክንመርጽ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፔሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ ንሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርጽ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። እዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፕሮፋይል ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቕ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዎ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ንገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ከርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቕ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃይ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም። ኣብ ዝመፅእ ቪድዮታት መታን ከመሓይሾ። ኦኬ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልይ የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸረር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዝሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። ንሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣይፎን፣ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ናበት ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ከቐምጣ ከም ዘለኹ ነቲ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ። ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፂኣትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶክመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትከፍትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣቐሚጠያ ነይረ፣ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት ክልተ ግዜ እንተ ደኣ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እታ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብር እየ። እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፈቓደኛ ዲኻ ክብለካ እዩ። የስ ትብልዎ ማለት እዩ። ድሕሪኡ ከምዚ ኢላ እቲኣ ሶፍትዌር ክትመጽእ እያ፣ እቲኣ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቓ። ድሕሪኡ ኣይድንጉን እያ፣ ቀልጢፋ እያ ዳውንሎድ ትኸውን። ድሕሪኡ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪአን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚኣን እተን ዘውረድናየን ሕጂ ክመጻና እየን ከምዚ ኢለን እዘን ንሪአን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ጌርናያ ወይ ድማ ክልተ ግዜ ተጠዊቕናያ እንታይ ትሕብረና እያ? እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ሓደ እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹም ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ፣ ምሳይ እያ ትወርድ ኣውቶማቲካሊ፣ ባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከኣ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከም ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ንምልክት ዝገብረልኩም ዘለዎ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ ንእግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ። ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ እንተ ደኣ ኣብዚ ሕጂ ግዜ። ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሕ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቓ ማለት እዩ። እንድሕር ኣክቲቭ ክንገብራ ደሊና ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሕፈት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ ሓዋዊስካ ክትጽሕፎ ዘለካ ማለት እዩ። እዛ ምስኣ ዝመጸት ማኑዋል ማለት እዩ። እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትክፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ። እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ረኣዮ፣ በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ኣብዚ ሕጂ ግዜ ዑ እያ ተድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓቢ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከዓኒ ሸር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ኣብዚ ቻነል ሓደሽቲ ኮይንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ኣድልይኩም ከዓ ኣብ ኮመንት ሴክሽን ጸሓፉለይ ኢኹም። ኣድላይ ተኾይኑ ብቪድዮ መልክዕ፣ እንተዘይኮይኑ ከዓ ብጽሕፈት ብቻት ገይረ ማለት እዩ ክሕግዘኩም ክፍትን እየ። ኣብ ቀጻሊ ብካልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ፣ ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ፣ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዕኡ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ see more in account center ዝብል ኣሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ብዙሕ ግዜ። ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ብድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕርዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተዳ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዮም ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ መሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትሚለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መላእና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ እዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን። ናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ተጥውኡ ከምዛ ኣብዚኣ ትሪእዋ ዘለኹም ብድሕሪኡ ከም ዝብል ክመፀኩም እዩ። ደሊት ናምበር ትጥውቁ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ደሊት ትብል ዘላ ማለት እዩ። ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ ተደሊኹም ከም ትሪእዎ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቁ ልክዕ ከምታ ቀዲምና ዝገበርናዮ። ኣብታ ኢሜይል ትጥውቑ፣ እታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም፣ እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ ዴሊት ኢሜይል ኣድረስ ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስ መፀኩም ኣብዛ ዴሊት ጠዊቕኩም እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር ሜስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ላትና ኣነ፣ ፅቡቕ ኣይኮነን። ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርክዎ ሓንቲ ኣካውንት ላትኒ፣ ክልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣይናይ ኣካውንት ተመዝጊቡ ኣሎ፣ ኣይናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንት ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይፀኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢንናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም ኣብ ትመፅእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ፅንሑ፣ ትመፅእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይቲ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዘለናይ ኣካውንት ማለት እዩ፣ ኣብታ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና፣ ንኣብነት እንተ ደኣ ክሮም ንጥቀም ተኮይንና፣ እዚ ጉግል ክሮም ንጥቀም ተኮይንና፣ ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል እንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓትና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝብል ናይ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊእና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኣንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ 5 ወይ 20፣ 30 ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። እቲ ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊአዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ እቲ ናይ ኢሜይል ምልክት ዘለዎ እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ እንተ ንጠራጠር ኮይና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ኣለና ኮይና፣ ንጥቀመሉ እንተ ኣለና ኮይና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሴኪሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ እየ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተ ደኣ ኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲ ኣብ ሞባይል ስለ ተኸፊቱ ዘሎ ኣረጋጊጹ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፃሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕሪ እዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ድሕርዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ ተልዩ ኣብዚ ምልኣዮ ዘሎ ኣብዚ ንሕና ሓሲብናዮ ዘለና። ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪኡ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሕ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንተ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ንምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቶም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና፣ ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒው ተልያ፣ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተልዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቀ ብዛ ኣፕዴት ፓስወርድ። ድሕሪ እዚ ከምዚ ኢሉ መፂኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ፣ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓነ እታ ፓስወርድ። ኣብዚ ፓስወርድ ክሰርሓሉ እየ። ድሕርዚ እቲ ፓስወርድ እዚ ኣብዛ ቀዳመይቲ ዝመልኣናያ፣ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ንሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ብጠለብ ናይ ተኸታተልቲ ዝተሓተትክዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቅይሮ ተደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቅይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና፣ እዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተሊኩም ከዓ ኣብዚ ክመፅእ እዩ። መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይትን መሊስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። እንድሕር እቲ ኮድና ተረሲዕናዮ ማለት እዩ፣ ዘይንፈልጦ ተኮይና ኣብቲ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል፣ እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቲኦም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለይ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ፣ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሴቲንግ ምልክት ኣብዛ ሴቲንግ ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዚ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዚ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪሉ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ ኣሳ ጥራይ መፅያትኒ። ድሓር ኣብታ ዝደለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይለይ ዘሎ ናተይ ክቕይሮ ዝኽእል መፂኡ ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቅይሮ ደሊና። ኣብዛ ኔም ትብል ዘላ ኣብዛ ቀዳመይቲ ዘላ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ላዕሊ እቲ ስምና፣ ስም ኣቦና ወይ እቲ ክንቅይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ፣ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቅይሮ ይንኽእል ኢና። ንኣብነት እንታይ ማለት እየ? እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ይክእል እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት፣ ዋላ ንክትፍትንዎ ኢልኩም እንተ ደኣ እቲ ዘይደለኹም ስም ከይትመልእዎ ወይ ድሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ጽቡቕ ጌርኩም ጽሒፍኩም ኣለኹም ዲኹም ምስ ፈለጥኩም ኣብዚ ኣዳን ትብልዋ ማለት እዩ፣ ትውድኡ ማለት እዩ። እንተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ደኣ ሕጂ ቅይር ተቢልኩማስ ምልስ ኢልካ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ኸኣ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት ዝኾነ ሰብ መጺኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክርእዮም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈለው ንገብሮም ወይ ንመን ፈለው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምክንያት ክህልዎ ክእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምክንያት ክህልዎ ክእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም እፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉ ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብርዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ ይቐኒለይ፣ ካብ ልቢ እየ ዘመስግነኩም። ኦኬ፣ እምበኣር ሕጂ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ኣብኣ ምስ ጠወቕና ከምዚ ኢሉ ክመጸና እዩ። ድሓር ኣብዛ ናይ ሰቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመጸና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸር እናበልና ንወርድ። ብድሕሪኡ ከምዚ ኢሉ ምስ መጸና እዛ ሳልሰይቲ ንሪኣ ዘለና "How people can find you and contact you" ዘላ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ ኣብኣ ንጥውቕ። ብድሕርዚ ከምዚ ኢሉ ክመጸና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ መን ፍሬንድስና ኣይኮነን ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ ተኮይንና ማለት እዩ። ኣብዚኣ ንገብራ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ ኣብኡ ኣቲና ሰባት ክንመርጽ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርጽ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። ብዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፕሮፋይል ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቅ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዋ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ንገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ከርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቅ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም። ኣብ ዝመፅእ ቪድዮታት መታን ከመሓይሾ። ኦኬ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልል የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸረር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዙሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። ንሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣይፎን፣ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ናበት ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ከቐምጣ ከም ዝደለኹ ነቲ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ። ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፂኣትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ኣብ ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶኩመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትከፍትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣቐሚጠያ ነይረ፣ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት እዩ፣ ክልተ ግዜ እንተ ደኣ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እቲኣ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብር እየ። እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፈቓደኛ ዲኻ ክብለካ እዩ። የስ ትብልዎ ማለት እዩ። ድሕሪኡ ከምዚ ኢላ እታ ሶፍትዌር ክትመጽእ እያ፣ እታ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቓ። ድሕሪኡ ኣይድንጉን እያ፣ ቀልጢፋ እያ ዳውንሎድ ትኸውን። ድሕሪኡ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪኤን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚኣን እተን ዘውረድናየን ሕጂ ክመጻና እየን። ከምዚ ኢለን እዘን ንሪኤን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ደኣ ጌርናያ ወይ ድማ ክልተ ግዜ ተጠዊቕናያ እንታይ ክትሕብረና እያ? እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ድሓር እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹሞ ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ፣ ምሳይ እያ ትወርድ ኣውቶማቲካሊ፣ ባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከኣ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከምኣ ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ምልክት ዝገብረልኩም ዘለዎ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ ንእግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ፣ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ፣ ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ። እንተ ደኣ ኣብዚ ሕጂ ግዜ፣ ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሕ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቓ ማለት እዩ። እንድሕር ኣክቲቭ ክንገብራ ደሊና፣ ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሑፋት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ፣ ሓዋዊስካ ክትጽሕፎ ዘለካ ማለት እዩ። እዛ ምስኣ ዝመጸት ማኑዋል ማለት እዩ፣ እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትክፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ፣ እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ረኣዮ፣ በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ብዙሕ ግዜ ዑ እያ ትድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓቢ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ፣ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከዓኒ ሸር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ደኣ ኣብዚ ቻነል ሓደሽቲ ኮንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ደኣ ኣድልይኩም ከዓ ኣብ ኮመንት ሴክሽን ጸሓፉለይ ኢኹም። ኣድላይ ተኾይኑ ብቪድዮ መልክዕ፣ ተዘይኮይኑ ከዓ ብጽሕፈት ብቻት ገይረ ማለት እዩ ክሕግዘኩም ክፍትን እየ። ኣብ ቀጻሊ ብካልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ፣ ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ፣ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዕኡ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ ሲ ሞር ኢን ኣካውንት ሰንተር ዝብል ዘሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ፣ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ። ኣብዚ ሕጂ ግዜ ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ኣብ ድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕርዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ፣ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ። እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪእዎ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዮም ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ መሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትም ኢለ ኖርማል ኢሜይል ክመልኦ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ። ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መላእና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ እዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን፣ ናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ተጥውቑ ከምዛ ኣብዚኣ ትሪእዋ ዘለኹም። ብድሕሪኡ ከም ዝብል ክመፀኩም እዩ። ዴሊት ናምበር ትጥውቁ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ዴሊት ትብል ዘላ ማለት እዩ ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ እንተ ደሊኹም ከም ትሪእዎ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቁ ልክዕ ከምታ ቀዲምና ዝገበርናዮ ኣብታ ኢሜይል ትጥውቁ እታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ delete email address ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ዝብል ምስ መፀኩም ኣብዛ delete ጠዊቕኩም እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር ሜስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ላትና ኣነ ፅቡቕ ኣይኮነን ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርክዎ ሓንቲ ኣካውንት ላትኒ ክልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈያ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣየናይ ኣካውንት ተመዝጊቡ ኣሎ፣ ኣየናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንት ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይፀኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም ኣብቲ መፅእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ፅንሑ፣ ትመፅእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድስ እዚኣ ንሪኣ ዘለና ኣብዚኣ ፓስወርድስ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዘለናይ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና፣ ንኣብነት እንተ ደኣ ክሮም ንጥቀም ተኾይንና፣ እዚ ጉግል ክሮም ንጥቀም ተኾይንና፣ ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና፣ ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊእና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መጽእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸረር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸረር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ 5 ወይ 20፣ 30፣ ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊአዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ ናይ ኢሜይል ምልክት ዘለዎ እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ ተደኣ ንጠራጠር ኮይንና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ደኣ ኣለና ኮይንና፣ ንጥቀመሉ እንተ ደኣ ኣለና ኮይንና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተ ደኣ ተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሴኪሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ እየ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናብቲ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓኒ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተ ደኣ ኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲኣ ሞባይል ስለ ተኸፊቱ ዘሎ ኣረጋጊጹ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ኣብኣ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕሪ እዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕሪ እዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ ተልዩ ኣብዚ ምልኣዮ ዘሎ ኣብዚ ንሕና ሓሲብናዮ ዘለና። ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሓ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንተ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ንምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ እቶም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ። እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ተልያ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተልዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቀ ብዛ ኣፕዴት ፓስወርድ ድሕሪ እዚ ከምዚ ኢሉ መፂኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ድሕሪ እዚ እቲ ፓስወርድ እዚ ኣብዛ ቀዳመይቲ ዝመልኣናያ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ንሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ብጠለብ ናይ ተኸታተልቲ ዝተሓተትክዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቀይሮ ደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቀይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና። እዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተሊኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይቲ መሊስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። እንድሕር እቲ ኮድና ተረሲዕናዮ ማለት እዩ፣ ዘይንፈልጦ ተኮይና ኣብቲ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቶም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለን ኣሎ ማለት እዩ። ኣነ ብኢሜይል ጌርኩም ስደዱለይ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሴቲንግ ምልክት ኣብዛ ሴቲንግ ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዛ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዛ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪሉ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ ኣሳ ጥራይ መፅያትኒ። ድሓር ኣብታ ዝደለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይለይ ዘሎ ናተይ ክቕይሮ ዝኽእል መፂኡኒ ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቅይሮ ደሊና። ኣብዛ ኔም ትብል ዘላ ኣብዛ ቀዳመይቲ ዘላ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ላዕሊ እቲ ስምና ስም ኣቦና ወይ እቲ ክንቅይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቅይሮ ይንኽእል ኢና። ንኣብነት እንታይ ማለት እየ፣ እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ደኣ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ኣይክእልን እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት ዋላ ንክትፍትንዎ ኢልኩም እንተ ደኣ እቲ ዘይደለኹሞ ስም ከይትመልእዎ ወይ ደሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ጽቡቕ ጌርኩም ጽሒፍኩም ኣለኹም ዲኹም ምስ ፈለጥኩም ኣብዚኣ ዳን ትብልዋ ማለት እዩ፣ ትውድኡ ማለት እዩ። ተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ደኣ ሕጂ ቅይር ተቢልኩማስ ምልስ ኢልካ ኦ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ኸኣ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት ዝኾነ ሰብ መጺኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክርእዮም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈሎው ንገብሮም ወይ ንመን ፈሎው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ኸኣ ዝተፈላለየ ዓይነት ምኽንያት ክህልዎ ይኽእል እዩ። ቀዳማይ ነቲ ናትና ፕራይቨሲ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምኽንያት ክህልዎ ይኽእል እዩ። ስለዚ እዚኣ ኸኣ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም እፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኾይኑ ግድን ቪድዮ ክሰርሓሉን ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከኣኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብሩዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከኣኒ የቐንየለይ፣ ካብ ልቢ እየ ዘመስግነኩም። ኦኬ እምበኣር ሕጂ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ምስ ጠወቕና ከምዚ ኢሉ ክመጸና እዩ። ደሓር ኣብዛ ናይ ሰቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመጸና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸረር እናበልና ንወርድ። ብድሕሪኡ ከምዚ ኢሉ ምስ መጸና እዚኣ ሳልሰይቲ ንሪኣ ዘለና "How people can find you and contact you" ዘላ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ ኣብኣ ንጥውቕ። ብድሕርዚ ከምዚ ኢሉ ክመጸና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና ኣብኣ ንጥውቕ ማለት እዩ። ደሓር ከምዚ ኢሉ ምርጫ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ኸኣ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ መን ፍሬንድስና ኣይኮነን ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ እንተኾይንና ማለት እዩ። ኣብዚኣ ንገብራ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከኣ እንታይ ማለት እዩ? እቲኦም ፍሬንድስና ብዘይካ ከኣ ዝተወሰኑ ሰባት ማለት እዩ ኣብኡ ኣቲና ሰባት ክንመርጽ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርጽ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። ብዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቕ፣ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዎ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ንገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ክርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቕ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም ኣብ ዝመፅእ ቪድዮታት መታን ከመሓይሾ። ኦኬ፣ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልል የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸረር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዝሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። ንሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣይፎን፣ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ንኣብነት ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ክቐምጣ ከም ዝደለኹ ነቲ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ፣ ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፅያትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ኣብ ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶኩመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትፈትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣቐሚጠያ ነይረ፣ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት እዩ፣ ክልተ ግዜ እንተ ደኣ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እቲኣ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብረ እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፍቓደኛ ዲኻ ክብለካ እዩ። የስ ትብልዎ ማለት እዩ። ድሕሪኡ ከምዚ ኢላ እታ ሶፍትዌር ክትመጽእ እያ፣ እታ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቓ። ድሕሪኡ ኣይድንጉን እያ፣ ቀልጢፋ እያ ዳውንሎድ ትኸውን። ድሕሪኡ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪአን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚኣን እተን ዘውረድናየን ሕጂ ክመጻና እየን ከምዚ ኢለን እዘን ንሪአን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ደኣ ጌርናያ ወይ ድማ ክልተ ግዜ ተጠዊቕናያ እንታይ ክትሕብረና እያ? እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ድሓር እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹሞ ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ። ምሳይ እያ ትወርድ ኣውቶማቲካሊ፣ ባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከኣ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከምኣ ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ምልክት ዝገብረልኩም ዘለኹ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ እግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ። ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ እንተ ደኣ ኣብዚ ሕጂ ግዜ። ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሐ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቓ ማለት እዩ። እንድሕር ኣክቲቭ ክንገብራ ደሊና ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሕፈት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ ሓዋዊስካ ክትጽሕፎ ዘለካ ማለት እዩ። እዚኣ ምስኣ ዝመጸት ማኑዋል ማለት እዩ። እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትክፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ። እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ረኣዮ። በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ኣብዚ ሕጂ ግዜ ዑ እያ ትድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓቢ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከዓኒ ሸር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ኣብዚ ቻነል ሓደሽቲ ኮይንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ኣድልይኩም ከዓ ኣብ ኮመንት ሴክሽን ጸሓፉለይ ኢኹም። ኣድላይ ተኾይኑ ብቪድዮ መልክዕ፣ እንተዘይኮይኑ ከዓ ብጽሕፈት ብቻት ገይረ ማለት እዩ እቲ ሕግዘኩም ክፍትን እየ። ኣብ ቀጻሊ ብካልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ፣ ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዑ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ብድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ ሲ ሞር ኢን ኣካውንት ሰንተር ትብል ዘሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ጽቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪኡ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ። ብዚ ሕጂ ግዜ ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ኣብ ድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕርዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተ ወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ። እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዩ ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ ዝመሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩም ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትሚለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መልኣና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ ዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን። ናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ትጥውቑ ከምዛ ኣብዚኣ ትሪእዋ ዘለኹም። ብድሕሪኡ ከም ዝብል ክመፀኩም እዩ። ደሊት ናምበር ትጥውቑ ኣብዚኣ ቀያሕ ዘላ። ብድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ደሊት ትብል ዘላ ማለት እዩ። ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዘምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መሊስኩም እታ ኢሜይል እውን ክትድምስዋ እንተ ደሊኹም ከም ትሪኦ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቑ። ልክዕ ከምታ ቀዲምና ዝገበርናዮ ኣብታ ኢሜይል ትጥውቑ፣ እታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም፣ እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ delete email address ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስል ምስ መፀኩም ኣብዛ delete ጠዊቕኩም እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር መሊስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ላትና ኣነ ፅቡቕ ኣይኮነን። ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርኩ ሓንቲ ኣካውንት ላትኒ፣ ክልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈያ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣየናይ ኣካውንት ተመዝጊቡ ኣሎ፣ ኣየናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንተይ ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይፀኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም ኣብቲ መፅእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ፅንሑ፣ እቲ መፅእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይቲ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዚ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዘለናይ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኢንተርነት፣ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና ንኣብነት እንተ ደኣ ክሮም ንጥቀም ተኮይንና፣ እዚ ጉግል ክሮም ንጥቀም ተኮይንና ከም ንሪኦ ዘለና ኣብዛ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊኡና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸረር እንዳበልና ነሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸረር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ 5 ወይ 20፣ 30 ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊአዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ ናይ ኢሜይል ምልክት ዘለዎ። እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ እንተ ንጠራጠር ኮይንና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ደኣ ኣለና ኮይንና፣ ንጥቀመሉ እንተ ደኣ ኣለና ኮይንና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተ ደኣ ተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሰኪዩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ዝተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተ ደኣ ኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲኣ ሞባይል ስለ ተኸፊቱ ዘሎ ኣረጋጊፁ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕርዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕርዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ ተልዩ ኣብዚ ምልኣዮ ይብለኒ ኣሎ። ኣብዚ ንሕና ሓሲብናዮ ዘለና ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሕ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንቲ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቲኦም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና፣ ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ቴልያ፣ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተኢለዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቕዕ ብዛ ኣፕዴት ፓስወርድ። ድሕሪ እዚ ከምዚ ኢሉ መፂእኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ድሕርዚ እቲ ፓስወርድ እዚ ኣብዛ ቀዳመይቲ ዝመልኣናያ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ዝሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ እምበኣርከስ ሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ብጠለብ ናይ ተኸታተልቲ ዝተሓተትኩዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቀይሮ ደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ፣ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቀይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና። ብዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተሊኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተ ንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይቲ መሊስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። እንድሕር እቲ ኮድና ተረሲዕናዮ ማለት እዩ፣ ዘይንፈልጦ ተኮይና ኣብታ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቶም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለይ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና እቲ ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሰቲን ምልክት ኣብዛ ሰቲን ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዚ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዚ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪኑ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ እሳ ጥራይ መፂኣትኒ፣ ድሓር ኣብታ ዝደለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይለይ ዘሎ ናተይ ክቕይሮ ዝኽእል መፂኡኒ ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቅይሮ ደሊና። ኣብዛ ኔም ትብል ዘላ፣ ኣብዛ ቀዳመይቲ ዘላ፣ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ላዕሊ እቲ ስምና፣ ስም ኣቦና ወይ እቲ ክንቅይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ፣ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቅይሮ ይንኽእል ኢና። ንኣብነት እንታይ ማለት እየ? እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ይክእል እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት፣ ዋላ ንክትፍትንዎ ኢልኩም እንተ እቲ ዘይደለኹም ስም ከይትመልእዎ ወይ ድሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ፅቡቕ ጌርኩም ፅሒፍኩም ኣለኹም ዲኹም ምስ ፈለጥኩም ኣብዚኣ ዳን ትብልዋ ማለት እዩ፣ ትውድኡ ማለት እዩ። እንተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ሕጂ ቀይር ተቢልኩማስ ምልስ ኢልካ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ከዓ እንታይ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት፣ ዝኾነ ሰብ መፂኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክሪኦም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈለው ንገብሮም ወይ ንመን ፈለው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምክንያት ክህልዎ ክእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምክንያት ክህልዎ ክእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም ፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉን ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብርዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ ይቐኒለይ፣ ካብ ልቢ እየ ዘመስግነኩም። ኦኬ፣ እምበኣር ሕጂ ናብታ ቪድዮ ክብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ኣብኣ ምስ ጠወቕና ከምዚ ኢሉ ክመፀና እዩ። ድሓር ኣብዛ ናይ ሴቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመፀና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸር እናበልና ንወርድ። ብድሕሪኡ ከምዚ ኢሉ ምስ መፀና እዛ ሳልሰይቲ ንሪኣ ዘለና "How people can find you and contact you" ትብል ዘላ፣ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ፣ ኣብኣ ንጥውቕ። ብድሕሪ እዚ ከምዚ ኢሉ ክመፀና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ፣ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና፣ ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመፀና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ፣ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ፣ መን ፍሬንድስና ኣይኮነን፣ ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ እንተኮይንና ማለት እዩ። ኣብዚኣ ንገብራ፣ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ። ኣብኡ ኣቲና ሰባት ክንመርፅ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርፅ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። ብዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፕሮፋይል ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቕ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዋ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ንገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ክርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቕ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም። ኣብ ዝመፅእ ቪድዮታት መታን ከመሓይሾ። ኦኬ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልይ የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸረር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዙሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። ንሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣይፎን፣ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ናበት ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ክቐምጣ ከም ዘለኹ ነዚ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ። ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፅያትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ኣብ ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶኩመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትፈትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣቐሚጠያ ነይረ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ፣ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት እዩ፣ ክልተ ግዜ እንተ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እቲኣ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብረ እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ክሓት ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፈቃደኛ ድያ ክብለካ እዩ። የስ ትብልዎ ማለት እዩ። ድሕሪኡ ከምዚ ኢላ እቲኣ ሶፍትዌር ክትመጽእ እያ፣ እቲኣ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቃ። ድሕሪኡ ኣይድን ግን እያ ቀልጢፋ እያ ዳውንሎድ ትኸውን። ድሕሪኡ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪአን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚኣን እተን ዘውረድናየን ሕጂ ክመጻና እየን ከምዚ ኢለን እዘን ንሪአን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ጌርናያ ወይ ድማ ክልተ ግዜ ተጠዊቕናያ እታ ክትሕብረና እያ። እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ሓደ እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹም ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ፣ ምሳይ እያ ትወርድ ኣውቶማቲካሊ፣ ብባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከዓ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከም ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ንምልክት ዝገብረልኩም ዘለዎ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ ንእግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ። ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ እንተ ደኣ ኣብዚ ሕጂ ግዜ። ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሐ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቃ ማለት እዩ። እንድሕር ኣክቲቭ ክንገብራ ደሊና ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሕፈት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ፣ ሓዋዊስካ ክትጽሕፎ ዘለካ ማለት እዩ። እዚኣ ምስኣ ዝመጸት ማኑዋል ማለት እዩ። እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትክፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ። እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ረኣዮ። በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ኣብዚ ሕጂ ግዜ ዑ እያ ተድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓብዪ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከኣኒ ሸር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ደኣ ኣብዚ ቻነል ሓደሽቲ ኮንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ደኣ ኣድልይኩም ከኣ ኣብ ኮመንት ሴክሽን ጸሓፉለይ ኢኹም። ኣድላይ ተኾይኑ ብቪድዮ መልክዕ፣ እንተዘይኮይኑ ከኣ ብጽሕፈት ብቻት ገይረ ማለት እዩ ክሕግዘኩም ክፍትን እየ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመጸኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውጽኦ እንከለኹ ዝተጠቐምኩላ ቁጽሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመጸኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓጽዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመጸኒ ኣሎ እሞ ደጊመ ከኣ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመጸኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምጺኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ጸገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመጽእ ግዜ ማለት እዩ ከምዚ ዓይነት ጸገማት ከየጋጥመና ቁጽሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ። ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ፣ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንጸንሕ እሞ ደሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁጽሪ ቴሌፎን ድዩ ወይ ድማ ኢሜይል ክትጥቀም ትጸንሕ እሞ እቶም ፌስቡክ ድማ ከይነገርካዮም ስለ ትጸንሕ እቲ ዝመጽእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድኻ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁጽሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዕኡ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁጽሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግጽ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንጻጽ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መጻና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመጸና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ See more in Account Center ዝብል ኣሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመጸና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መጸና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ኣብዚ ሕጂ ግዜ። ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ብድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕርዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ። ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት እቲ መስርሕ። እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዮም ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ መሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትሚለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ። ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መልኣና ኮድ ናብ ሞባይልና ዝመፀና ኣብ ኢሜይልና ድማ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ ዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን፣ እናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ተጥውኡ ከምዛ ኣብዚኣ ትሪእዋ ዘለኹም። ብድሕሪኡ ከም ዝብል ክመፀኩም እዩ። ዴሊት ናምበር ትጥውቁ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ዴሊት ትብል ዘላ ማለት እዩ። ብምጥዋቕ እቲያ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ ተዳደሊኹም ከም ትሪእዎ ዘለኹም፣ እቲ ቀዲመ ዝመዝገብኩ ኣብኣ ትጥውቁ፣ ልክዕ ከምታ ቀዲምና ዝገበርናዮ ኣብታ ኢሜይል ትጥውቁ፣ እታ ክትድምስዋ ደሊኹም ዘለኹም። ድሕሪኡ ከምዚ ኢላ ክትክፈተልኩም እያ። ድሓር ከዓኒ፣ እሳ ምዃና ኣረጋጊፅኩም እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ ደሊት ኢሜይል ኣድረስ ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስ መፀኩም ኣብዛ ደሊት ጠዊቕኩም፣ እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር መይስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ኣላትና ኣነ። ፅቡቕ ኣይኮነን ከም ዝበልኩኹም፣ ግድን ቁፅሪ ቴሌፎን ወይ ድማ ካልኣይቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርኩ ሓንቲ ኣካውንት ኣላትኒ፣ እኽልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣይናይ ኣካውንት ተመዝጊቡ ኣሎ፣ ኣይናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ በዚ ኣካውንተይ ኣረጋጊፀ ኣለኹ። ስለዚ፣ ንዝመፅእ ግዜ ዝኾነ ነገር እንተ ደኣ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረዮ ኣለኹ ማለት እዩ። ፈሊጥና ይኹን ከይፈለጥና፣ ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና፣ ኣብቲ ናትና ኣካውንት ሴቭ ኮይኑ ይጸኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ፣ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢንናዮ ከዓ፣ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ ንስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም፣ ኣብቲ መጽእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ጽንሑ። ትመጽእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ፣ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መጸና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ፣ ንስኹም ከዓ እንድሕር ደኣ ፌስ ኣይዲ ተጸኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ። ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ። ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይ ኩሉ ኣካውንት እቲ ፓስወርድ ኣብዚ ይመጽእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መጺእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርጽ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘር ኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ እዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና፣ እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኢንተርነት፣ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና ንኣብነት እንተ ደኣ ክሮም ንጥቀም ተኮይንና፣ እዚ ጉግል ክሮም ንጥቀም ተኮይንና ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ከምቲ ናይ መጀመርያ እቲ ኮድ ክሓትና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊእና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኣንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ 5 ወይ 20፣ 30 ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። እዞም ዝረአየን ዘለና ናተይ ተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። እቲ ናይ ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊእዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ ናይ ኢሜይል ምልክት ዘለዎ። እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ ተዳ ንጠራጠር ኮይና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ደኣ ኣለና ኮይና፣ ንጥቀመሉ እንተ ደኣ ኣለና ኮይና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተ ደኣ ተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሰኪዩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ዝተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተ ደኣ ኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲ ኣብ ሞባይል ስለ ተኸፊቱ ዘሎ ኣረጋጊጹ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ፣ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ኣብታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ኣብኣ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕርዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕርዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ ተልዩ ኣብዚ ምልኣዮ ዘሎ ኣብዚ ንሕና ሓሲብናዮ ዘለና። ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሕ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንተ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ንምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቲኦም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና፣ ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልኦ እየ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ቴልያ፣ ወላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተይለዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቕዕ ብዛ ኣፕዴት ፓስወርድ። ድሕሪ እዚ ከምዚ ኢሉ መፂኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ድሕርዚ እቲ ፓስወርድ እዚኣ ኣብዛ ቀዳመይቲ ዝመልኣናያ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ዝሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ጽቡቕ ክትህልዉ እንዳተመነኹም፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልክዋ ቪድዮ ብጠለብ ናይ ተኸታተልቲ ዝተሓተትክዋ እየ ሒዘ መፂአ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ናይ ፌስቡክና ፓስወርድ ወይ ድማ እቲ ኮድ ንቕይሮ እያ ትብል። ስለዚ ኣብዛ ሓፃር ቪድዮ ብቕልል ዝበለን ብሓፂር መገድን ክንሪኣ ክንፍትን ኢና። ግዜ ከይበልዓልኩም ናብዛ ቪድዮ ከብለኩም ሰዓቡኒ። ኦኬ፣ እምበኣር ብድሕሪኡ እቲ ፌስቡክና ምስ ከፈትናዮ ከምዚ ኢሉ ምስ መፀና፣ ኣብዛ ታሕቲ ንሪኣ ዘለና ኣብዛ የማናይ ሸነኽ ሜኑ ትብል ዘላ ሰለስተ ነጥቢ፣ ሰለስተ ሕንፃፅ ዘለዋ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ምስ መፀና ኣብዛ ላዕለወይቲ ናይ ሰቲን ምልክት ዘላ ኣብዛ ሰቲን ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ እቲ ሊስት ማለት እዩ። ከም ንሪኦ ዘለና ንዓና ተድልየና ዘላ ኣብዛ ኣካውንት ሰንተር እያ። ኣብኡ ድማ ኩሉ እቲ ናትና ሓበሬታታት፣ ኩሉ እቲ ኢንፎርሜሽን ካብ ስምና ኣትሒዝካ ክሳብ እቲ ዩዘር ኔም ኩሉ ክንቀይሮ ተደሊና ኣብዚ ኣካውንት ሰንተር እዩ ዝርከብ። ስለዚ ኣብዚ ኣካውንት ሰንተር ዘላ ኣብኣ ክንጥውቕ ኢና። ብድሕሪኡ ከምዚ ኢሉ ክመፀና እዩ፣ እቲ ኣካውንት ሰንተር ማለት እዩ። እቲ ኩሉ ክንገብሮ ንኽእል ኣብዚ ኣቲና ኣብዚ ሊስት ክበና እዩ። ንዓና ግን እቲ ፓስወርድ ኢና ክንቀይሮ ደሊና ዘለና። ስለዚ ብዛ ፓስወርድ ኤንድ ሴኩሪቲ ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ መሊሱ ካልእ ሊስት ክበና እዩ ማለት እዩ። ድሓር ንሕና ግን እቲ ፓስወርድ ኮድ ኢና ክንቀይር ደሊና ዘለና። ብዛ ቼንጅ ፓስወርድ ዘላ እዛ ቀዳመይቲ ኣብኣ ክንጥውቕ ማለት እዩ። ብድሕሪኡ ከምዚ ኢሉ ኣካውንት ከምርፀና እዩ። ኣነ ሓንቲ ኣካውንት ስለ ዘላትኒ በይና መፅያ ኣላ። ካልእ ኣካውንት እንድሕር ክልተ ሰለስተ ተሊኩም ከዓ ኣብዚ ክመፅእ እዩ። እቲ መሪፅኩም እቲ ኣካውንት እታ ክትቀይሩላ ዘለኹም ፓስወርድ ኣብኣ ትጥውቑ ማለት እዩ። ብድሕሪኡ ከምዚ ኢሉ ነቲ ፓስወርድ ናትና ነቲ ኮድ ንክንቅይሮ ዕድል ክበና እዩ ማለት እዩ። እዘን ሰለስተ ንሪአን ዘለና ባዶ ቦታ፣ እታ ቀዳመይቲ እቲ ናይ ሕጂ ዘሎ ኮድና እሱ ሙሉእ እያ ትብለን ዘላ። እታ ካልኣይቲ ከዓኒ እቲ ሓድሽ ፓስወርድ፣ ኣብታ ሳልሰይቲ ከዓ እቲ ሓዳሽ ፓስወርድ ድገማ እያ ትብል ዘላ። ስለዚ እንተንፈልጦ ኮይና እዚ ናይ ሕጂ ኮድና ኣብታ ቀዳመይቲ መሊእና፣ እተን ካልኣይቲ ሳልሰይቲ መይስና ንመልአን። ዘይንፈልጦ ተኮይና ግን እዛ ፎርጎተን ፓስወርድ ዘላ ኣብኣ ንጥውቕ ማለት እዩ። ድሕሪ እቲ ኮድና ተረሲዕናዮ ማለት እዩ። ዘይንፈልጦ ተኮይና ኣብቲ ፎርጎተን ፓስወርድ ምስ ጠወቕና ከምዚ ኢሉ ክመፀና እዩ ማለት እዩ። ቬሪፊኬሽን ክንገብረሉ ንኽእል፣ እቲ ናትና ክንሰርሓ ከለና ዝሃብናዮ ኢሜይል ንሱ ክበና እዩ ማለት እዩ። እዚ ከዓ እንታይ እዩ ዝገብር ዘሎ? ንሕና ምዃንና መረጋገፂ፣ እቲኦም ፌስቡክስ ንሕና ምዃንና መረጋገፂ ነቲ ኮድ ንቕይሮ ዘለና ኮድ ክሰዱልና ስለ ዝደለዩ ካብዚ ምረፅ ብለኒ ኣሎ ማለት እዩ። ኣነ ብኢሜይል ጌርኩም ስደዱለ ኢለ ኣብታ ናይ ኢሜይል ጠዊቐ ኣለኹ። ድሓር ኣብዚኣ ኔክስት ንብላ ማለት እዩ። ብድሕሪኡ እንታይ ክትገብረልና? ኔክስት ምስ በልና ኣብታ ናይ ኢሜይል ጠዊቕና ኣብ ኢሜይልና ኮድ ክመፀና እዩ ካብ ፌስቡክ፣ ቁፅሪ ማለት እዩ። እስን ነምፀን፣ እተን ኮድ ከይድና ነምፀን። ብድሕሪኡ እሱ ኔክስት ምስ በልናዮ ከምዚ ኢሉ እተን ናይ ሽዱሽተ ቁፅሪ ኣብ ኢሜይል ዝመፃና ኣብዚኣ ምልኣየን ትብለና ማለት እዩ። ከም ንሪኦ ዘለና ኣብቲ ኢሜይልና ከይድና እተን ኮድ ነምፀን። ከም ንሪኦ ዘለና እቲ ኮድ ብኢሜይል ዝመፀኒ ኮድ ኣብዚ ይመልኦ ኣለኹ። ሽዱሽተ ናብዚኣ ንመለን። ድሕሪኡ ኔክስት ንብለን። ብድሕሪ እዚ ኣነ ምዃነይ ኣረጋጊፆም ኣለዉ ፌስቡክ፣ እቲ ኮደይ ንክቕይሮ ዕድል ሂቦም ኣለዉ ማለት እዩ። ስለዚ ኣብዚ እቲ ናተይ ኮድ ሕጂ ክቕይሮ ደልየ ዘለኹ ኣብዚ ክመልኦ እየ። እቲ ሓድሽ ፓስወርድ ማለት እዩ። እቲ ሓድሽ ኮድ ኣብዚ ንመልኦ። ድሓር ኔክስት ንብላ። ያ፣ ብድሕሪ እዚ እቲ ናትና ፌስቡክ ተመሊሱ መፂእና ኣሎ ማለት እዩ። እቲ ኮድ ድማ ቀይርናዮ ኣለና ማለት እዩ። ስለዚ ከምዚ ጌርና እቲ ናትና ፓስወርድ፣ እቲያ ናትና ኮድ ማለት እዩ፣ ብሕፅር ዝበለ ክንቅይራ ወይ ድማ እንድሕር ዘይንፈልጦ ኮይና ወይ ተረሲዕናዮ ከምዚ ጌርና ክንቅይሮ ንኽእል ማለት እዩ። እዛ ሕቶ ካብ ተኸታተልቲ እያ መፂኣትኒ ኣብ ኮመንት ማለት እዩ። ድሓር ብቪድዮ መልክዕ ገይረ ከቕርባ ኢለ ከዓ ብቪድዮ ሰሪሐ ምፅእ ኣለኹ ማለት እዩ። እምበኣርከስ ናብታ ቪድዮ ክብለኩም። ኣብዛ ቪድዮ እንታይ ኢና ክንርኢ? ከመይ ጌርና ናትና ናይ ፌስቡክ ስምና ንቕይሮ ኢና ክንርኢ። መጀመርያ ናብ ፌስቡክ ንከይድና ማለት እዩ። ፌስቡክና ንኸፍቶ። ድሕሪኡ ከምዚ ኢሉ እቲ ናትና ፌስቡክ ምስ ተኸፍተ ኣብዚኣ ታሕተወይቲ ኣብ የማናይ ወገን ኣብ ታሕቲ ዘላ ማለት እዩ፣ እዚኣ ሰለስተ ሕንፃፅ ዘለዋ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፃና እዩ፣ ከም ንሪኦ ዘለና ማለት እዩ። ድሓር ኣብዛ ላዕሊ ንሪኣ ዘለና ናይ ሴቲንግ ምልክት፣ ኣብዛ ሴቲንግ ንጥውቕ። ብድሕሪኡ ከም ዝብል ክመፀና እዩ። ኣብዛ ንሪኣ ዘለና ኣካውንት ሰንተር ዘላ ኣብዚኣ ኢና ክንጥውቕ። ኣብዛ ኣካውንት ሰንተር ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እንደገና ክመፀና እዩ። ኣብዚ ኸዓ እቲ ናትና ኣብዚኣ ፕሮፋይል ዘላ ኣብዚኣ ንጥውቕ ማለት እዩ። ኣብዛ ፕሮፋይል ዘላ ኣብዚኣ ንጥውቕ። ኣብዚ እንተ ደኣ ብዝሕ ዝበለ ወይ ክልተ ሰለስተ ፌስቡክ ኣካውንት እንተ ደኣ ኣለና ኮይኑ ኣብዚ ክመፀና እዩ ተሪሉ ማለት እዩ። ከም ንሪኦ ዘለና ንዓይ ሓንቲ ስለ ዝኾነ እታ እሳ ጥራይ መፂኣትኒ። ሓር ኣብታ ዝደለናያ ኣካውንት ጠዊቕና ድማ ከም ዝብል ክመፀና እዩ ማለት እዩ። ብድሕሪኡ ከም ንሪኦ ዘለና ካብ ኔም፣ ዩዘር ኔም፣ ኩሉ እቲ ናይ ኣብቲ ፕሮፋይል ዘሎ ናተይ ክቕይሮ ዝኽእል መፂን ኣሎ ማለት እዩ። ድሓር ንሕና ደሊና ዘለና ስምና ኢና ክንቀይሮ ደሊና። ኣብዛ ኔም ትብል ዘላ፣ ኣብዛ ቀዳመይቲ ዘላ፣ ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ ብላዕሊ እቲ ስምና፣ ስም ኣቦና ወይ እቲ ክንቀይሮ ዝደለና እቲ ናትና ናይ ፌስቡክ ስምና ክኾኖ ደሊናዮ ዘለና ኣብዚ ንመልኦ ማለት እዩ። ኣብዚኣ ሓንቲ ኣገዳሲት ክንፈልጣ ዘለና ማለት እዩ፣ ክነግረኩም ዝደሊ እንታይ ኣላ፣ እዚ ስምና እዚ ምስ ቀየርናዮ ን60 መዓልቲ ክንቀይሮ ይንኽእል ኢና። ንኣብነት እንታይ ማለት እየ? እዚ ስም እዚ ሕጂ ዝቕይሮ ዘለኹ ካብ ሎሚ ክሳብ 60 መዓልቲ ኣብ መንጎ እንተ ተጣዒሰ ወይ ካልእ ሽም ክቕይሮ ተደልየ ክቕይሮ ይክእል እየ ማለት እዩ። ስለዚ ክትቅይሮ ከለኹም ክትፈልጥዎ እዚ ኣገዳሲ እዩ ማለት፣ ዋላ ንክትፍትንዎ ኢልኩም እንተ ደኣ እቲ ዘይደለኹሞ ስም ከይትመልእዎ ወይ ድሓር ካብ ትጠዓሱ ክትቅይርዋ ከለኹም 60 መዓልቲ ክትቅይርዎ ከም ዘይትኽእሉ ካብ ሎሚ ትሒዝኩም ክትፈልጡ ኣለኩም ማለት እዩ። ስለዚ ተጠንቂቕኩም ክትመልእዎ ኣለኩም። ኩሉ ቸክ ጌርኩም ሹር ምስ ኮንኩም ከም ትቕይርዎ ከም ዘለኹም ወይ እቲ ጽቡቕ ጌርኩም ጽሒፍኩም ኣለኹም ዲኹም ምስ ፈለጥኩም ኣብዚኣ ዳን ትብልዋ ማለት እዩ፣ ትውድኡ ማለት እዩ። እንተዘይኮይኑ ሓንሳብ ምስ ቀየርኩማ ን60 መዓልቲ ክትቅይራ ኣይትኽእል ኢኻ። ንኣብነት ተጋጊኹም እንተ ደኣ ሕጂ ቀይር ተቢልኩማስ ምልስ ኢልካ ከም ዝረሲዕ ኣለኹ ኢልካስ ክትቅይሮ ትኽእል ነገር ኣይኮነን። 60 መዓልቲ ማለት እዩ፣ 2 ወርሒ ማለት እዩ። እታ ኸኣ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት፣ ዝኾነ ሰብ መጺኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክርእዮም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈለው ንገብሮም ወይ ንመን ፈለው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምክንያት ክህልዎ ክእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምክንያት ክህልዎ ክእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም ፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉ ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሸር፣ ላይክ ክትገብርዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ ይቐኒየለይ፣ ካብ ልቢ እየ ዘመስግነኩም። ኦኬ፣ እምበኣር ሕጂ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ኣብኣ ምስ ጠወቕና ከምዚ ኢሉ ክመፀና እዩ። ድሓር ኣብዛ ናይ ሴቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመፀና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸር እናበልና ንወርድ። ብድሕሪኡ ከምዚ ኢሉ ምስ መፀና እዛ ሳልሰይቲ ንሪኣ ዘለና "How people can find you and contact you" ትብል ዘላ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ ኣብኣ ንጥውቕ። ብድሕሪ እዚ ከምዚ ኢሉ ክመፀና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመፀና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ፅሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ መን ፍሬንድስና ኣይኮነን ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ ተኮይንና ማለት እዩ። ኣብዚኣ ንገብራ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓኒ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ ኣብኡ ኣቲና ሰባት ክንመርፅ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት ተደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርፅ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። ብዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓፅየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣር ከመይ ጌርና ኣብ ላፕቶፕ ወይ ድማ ኮምፒውተር ብግእዝ ወይ ድማ ብትግርኛ ንፅሕፍ እያ ክትከውን። ቀንዲ መበገሲ ናይዛ ሓሳብ ኣብ ዝሓለፈ ቪድዮታት ዝዘርጋሕክዎ ኣብ ኮመንት ዝፀሓፉለይ ተኸታተልቲ መሰረት ገይረ እየ እዚኣ ቪድዮ ክሰርሓ መሪፀ። ስለዚ እቶም ላፕቶፕ ወይ ድማ ኮምፒውተር ዘላትኩም እሞ ከዓ ብትግርኛ ክትፅሕፉ ዘይከኣልኩም ወይ ብግእዝ ኣልፋቤት ክትጥቀሙ ዘይከኣልኩም እዛ ቪድዮ ክሳብ መወዳእታ ተተኸታቲልኩማ ብጣዕሚ ክትሕግዘኩም እያ ማለት እዩ። እቶም ላፕቶፕኩም ምሳኹም ዘላ ወይ ድማ ኣብ ቀረባ ዘላ እሞ ከዓ ብትግርኛ ጌርኩም ብግእዝ ጌርኩም እዚ ግእዝ ኣልፋቤት ተጠቒምኩም ማለት እዩ ብትግርኛ ይኹን ካልእ ዓይነት ቋንቋ ክትፅሕፉ ትደልዩ ኣብዚ ሕጂ ግዜ መታን ካብ መጀመርያ ክሳብ መወዳእታ ስቴፕ ባይ ስቴፕ ስለ ዘርእየኩም መታን ምሳይ ጀሚርኩም ምሳይ ክትውድኡ ኩሉ ከዓ ክርዳእኩም ላፕቶፕኩም ተጀመርኩሞ ወይ ድማ እዚ ቪድዮ ናተይ ጠጠው እንዳበልኩም ኣብ መንጎ ተጀመርኩሞ ፅቡቕ ተዘይኮይኑ ከዓኒ እቶም ኣብ ሞባይል ኣብ ካልእ ትርእይዋ ከዓ ንካልእ ግዜ መታን ክኾነኩም እዛ ቪድዮ ሴቭ ወይ ድማ ሸር ክትብልዋ ትኽእሉ ኢኹም። ዝኾነ ነገር ምስ ዘይርዳእኩም ወይ እዚ ኣነ ኣብዚ ቪድዮ ዝገብሮ እንተዘይተረዲእኩም ወይ እንተ ደኣ ኣብ መወዳእታ እዚኣ ንገብራ እንተ ደኣ ኣብያትኩም ኣብቲ ናትኩም ላፕቶፕ ኣብ ኮመንት ፀሓፉለይ፣ ብካልእ መገዲ ገይረ ክርእየኩም ክፍትን እየ። እቶም እዛ ቪድዮ ምስ ረኣኹማ ፅቡቕ ተረዲኣትኩም እሞ ከዓ እቲኣ ፕሮግራም ኣውሪድኩም ክትጥቀሙላ ወይ ድማ በቲ ዝደለኹም ቋንቋ ብግእዝ ኣልፋቤት ጌርኩም ክትፅሕፉ ዝከኣልኩም ከዓኒ ኣብ ኮመንት የስ ወይ ከዓ ኮይናትለይ ኢልኩም ተፂሕኩምለይ ከዓኒ ክንደይ ሰብ እዛ ቪድዮ ተረዲኣቶ ክጥቀመላ ክኢሉ ወይ ከዓ ክንደይ ክጥቀመላ ኣይከኣለን ገምጋም ክወስድ ክትሕግዘኒ እያ ማለት እዩ። ወይ ካልእ ዓይነት ዝኾነ ርእይቶ ወይ ኣብቲ ኣገላልፃይ ድዩ ይቕልጥፈኩም ዝሕለኩም ወይ ኣብቲ ኣገላልፃ ዘይርዳእኩም ተልዩ ዝኾነ ዓይነት ርእይቶ ተልይኩም ከዓ ኣብ ኮመንት ፀሓፉለይ ኢኹም። ኣብ ዝመፅእ ቪድዮታት መታን ከመሓይሾ። ኦኬ እምበኣር ክቡራት ተኸታተልቲ ሕጂ ግዜ ከይበላዕኩ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? ኣብ ዌብ ብራውዘር ማለት እዩ። ዌብ ብራውዘር ክንከፍት ኢና። ብዘየገድስ ፋየርፎክስ ዲኹም ትጥቀሙ፣ ማይክሮሶፍት ኤጅ ወይ ድማ ጉግል ክሮም ድዩ፣ ዝኾነ ማለት እዩ ንስኹም ትጥቀምሉ ዌብ ብራውዘር ንሱ ክፈትዎ እሞ ኣነ ንኣብነት ብሬቭ ዝበሃል ዌብ ብራውዘር እየ ዝጥቀም። ፍልል የብሉን። ንሱ ከፊተ ኣለኹ ማለት እዩ። ብድሕሪኡ ኣብዛ ናይ ሰርች ምልክት ማለት እዩ፣ እታ ናይ ዝኾነ ዌብሳይት ንመልኣላ ወይ ሰርች ንብለላ ኣብዛ ከምዛ ንሪኣ ዘለና ኣብዚኣ ከይድኩም geezlab.com ኢልኩም ትፅሕፉ ማለት እዩ። ከም ትሪእዎ ዘለኹም geezlab.com ኢልና እንተ ደኣ ፅሒፍና ብድሕሪኡ ኢንተር እንተ ደኣ ኢልናዮ ከምዚ ኢላ እዛ ንሪኣ ዘለና ዌብሳይት ክትመፀና እያ። ብድሕሪኡ ስክሮል ጌርና ንታሕቲ ንወርድ፣ ሸረር እንዳበልና ማለት እዩ። ንታሕቲ ምስ ወረድና ኣብዛ ትሕቲ ፕሮዳክት እተን ዳውንሎድ ንገብረን ፕሮዳክት ክመፃ እየን። ከም ንሪኦ ዘለና ከምዚ ኢሉ ብዙሕ ዝበላ ዳውንሎድ ክንገብረን ንኽእል ክመፃና እየን። እዚ እንታይ እዩ? ኩሉ ናይ ዝኾነ ናይ ኩለን ኦፐሬቲንግ ሲስተም ማለት እዩ። ንሱ ከዓ ናይ እንድሕር ኣፕል ማክ ተሊኩም ንኣብነት ከም ንሪኦ ዘለና እዚ እንድሕር ደኣ ናይ ማክቡክ ተልያትኩም ማለት እዩ፣ ወይ ድማ ኣብ ኣይፎን እንተ ደኣ ደሊኹም ከተውርድዎ ወይ ኣብ ኣንድሮይድ ማለት እዩ። ኣነ ኣብዚ ሕጂ ግዜ ግን ዊንዶውስ እያ ምሳይ ዘላ ኮምፒውተር። ንስኹም ንኣብነት ዝደለኹሞ ክትመርፁ ትኽእሉ ኢኹም። ድሕሪኡ ኣብዛ ናይ ዊንዶውስ ዘላ እንታይ ክገብር እየ? ኣብዛ ታሕተወይቲ ትሕቲ እዛ ናይ ዊንዶውስ ዘላ ንእሽተይ ኣሮ ማለት እዩ፣ ናይ ዳውንሎድ ምልክት ኣብኣ ጠዊቐ ዳውንሎድ ክብላ እየ ማለት እዩ። እዚኣ ክሊክ ገይረ ዳውንሎድ ክብላ እየ። ብድሕሪኡ እቲ ኣበየናይ ቦታ ኣበየናይ ማፕ ክቐምጣ ከም ዘለኹ ነቲ ዳውንሎድ ዝገብሮ ዘለኹ ፋይል ክትሕብረኒ እያ። ኣነ መብዛሕትኡ ግዜ ዴስክቶፕ እየ ዝመርፅ። ዴስክቶፕ ክገብራ እየ፣ ንስኹም ናብ ዝደለኹሞ ማለት እዩ። ብድሕሪኡ ከም ንሪኦ ዘለና በዚ የማን ማለት እዩ ዳውንሎድ ከም ዝኾነት መፂኣትኒ ኣላ። ኣብዚኣ ክልተ ግዜ ጠዊቐ ክኸፍታ ክእል እየ ዳይሬክት እታ ፋይል ማለት እዩ። ተዘይኮይኑ ከዓኒ እንድሕር ኣብ ካልእ ግዜ መፂኹም ድሕሪ እቲ ዳውንሎድ ምስ በልኩሞ ከዓ ኣብዚ ናይ ዝኾነ ዶኩመንት ተቐምጥሉ ኣብዚ ከይድኩም ከዓኒ ኣብታ ዘቐመጥኩማ ማፕ ማለት እዩ ኣብኣ ከይድኩም እታ ዳውንሎድ ዝበልኩማ ፋይል ክትፈትዋ ትኽእሉ ኢኹም ማለት እዩ። ስለዚ ንኣብነት ዓንተወይ ኣብ ዴስክቶፕ ኣሚጥያ ነይረ፣ ከም ንሪኦ ዘለና ኣብኡ ዴስክቶፕ ኣላ እዚኣ ማለት እዩ። ሕጂ ግን እዚኣ በዚ የማን ዘላ ማለት እዩ፣ ኣብኣ ክሊክ ገይረ እቲኣ ፋይል ክኸፍታ ደልየ ኣለኹ። ኣብዚኣ እንድሕር ክልተ ግዜ ክሊክ ተገይረ ማለት ክልተ ግዜ እንተ ጠዊቐ እታ ፋይል ዳይሬክት ክትክፈት እያ። ብድሕሪኡ ከም ንሪኦ ዘለና እቲኣ ዳውንሎድ ዝኾነት ፋይል ኣብዚ ኣላ። ድሓር ነዚኣ ድማ መሊሰ ክልተ ግዜ ክጥውቃ እየ ማለት እዩ። ዳብል ክሊክ ገብር እየ። እታ ፕሮግራም ስታርት ክትከውን እያ ማለት እዩ። እዚኣ ዳብል ክሊክ ተገይረ እያ። ሕጂ ጽልምት ኢሉ ኣሎ፣ እቲ ክሓተኒ ስለ ዝጸንሐ ምስቲ ሪኮርድ ናይቲ ቪድዮ ክብል ስለ ዘይከኣለ ማለት እዩ። ግን ንዓኹም ከምዚ ሕቶ ክመጸኩም እዩ። እዚ ፕሮግራም እዚ ዳውንሎድ ክኸውን ደልዩ ኣሎ እሞ ፈቃደኛ ዲኻ ክብለካ እዩ። የስ ትብልዎ ማለት እዩ። ድሕሪኡ ከምዚ ኢላ እታ ሶፍትዌር ክትመጽእ እያ፣ እታ ፕሮግራም ኣብዚኣ ኢንስታል ትብል ዘላ ኣብዚኣ ንጥውቃ። ድሕሪኡ ኣይድንጉን እያ፣ ቀልጢፋ እያ ዳውንሎድ ትኸውን። ድሕሪኡ ብዚኣ ፊኒሽ ንጥውቕ ማለት እዩ። ስለዚ ኣብዚ ሕጂ ግዜ ዳውንሎድ ኮይና ኣላ ማለት እዩ። እታ ፕሮግራም ኣውሪድና ኣለና ኣብ ላፕቶፕና። ድሓር ኣብቲ ዴስክቶፕ ናትና ወይ ድማ ኣብቲ ስታይ ምስ መጻና ከም ንሪኦ ዘለና ናብታ ኮምፒውተርና ምስ መጻና ማለት እዩ፣ ኣብቲ ዴስክቶፕ እዘን ክልተ ንሪአን ዘለና ኣፕሊኬሽን ከምዚኣ ኢለን ማለት እዩ። እዘን ክልተ ናይ ሾርትካት ማለት እዩ፣ ናይ ግ ምልክት ዘላተን እዚአን እተን ዘውረድናየን ሕጂ ክመጻና እየን። ከምዚ ኢለን እዘን ንሪአን ዘለና ማለት እዩ። ክልተ ዓይነት ሕብሪ። እዚኣ እንታይ እያ? እዛ ሕጂ ምልክት ዝገብረልኩም ዘለኹ ዳብል ክሊክ እንተ ደኣ ጌርናያ ወይ ድማ ክልተ ግዜ ተጠዊቕናያ እንታይ ትሕብረና እያ? እዚኣ እታ ማኑዋል እያ ማለት እዩ። ከመይ ጌርካ እቲ ፕሮግራም ትጥቀመሉ ትሕብር ማለት እዩ። ንኣብነት እንድሕር ደኣ መጀመርያኹም ኮይኑ እዚ ግእዝ ንኽትጥቀምሉ እንታይ ዓይነት ኣልፋቤት ተጠቒምካ ኣብቲ ናትና ናይ ላፕቶፕካ ኪቦርድ ዝኾነ ናይ ግእዝ ቃል ተጽሕፍ እያ ትሕብር ማለት እዩ። ስለዚ እንተ ደኣ ዝኾነ እንዳጸሓፍኩም ከለኹም ዝኾነ ተጠፊእኩም፣ ቃል ከመይ ጌርካ ከም ትጸሓፍ እንተ ደኣ ጠፊኣትኩም ተመሊስኩም ኣብዚ ትርእይዎ ማለት እዩ። ሓደ እዚ ከዓኒ ልክዕ በታ ኣየናይ ዓይነት ኣልፋቤት ጠዊቕኩም ዝደለኹሞ ቁጽሪ ክትጽሕፉ ከም ትኽእሉ ኣብዚ ክነግረኩም እዩ ማለት እዩ። ስለዚ እዚኣ ጽብቕቲ እያ፣ ምሳይ እያ ትወርድ ኣውቶማቲካሊ፣ ባዕልኹም ምውራድ ኣየድልየኩም እዩ። እዛ ኣብ ጎና ዘላ ከዓኒ እታ ቀንዲ ፕሮግራም ማለት እዩ። ኣብኣ ከኣ እንድሕር ክልተ ግዜ ተጠዊቕና ወይ ዳብል ክሊክ ተጌርና እዛ በዛ የማን ንሪኣ ዘለና ንእሽተይ ምልክት ናይ ግ ከምኣ ከምኣ ዓይነት ሕብሪ ማለት እዩ። ብየማን ኣብዚ ታሕቲ ከም ንምልክት ዝገብረልኩም ዘለዎ ከምዚኣ ኢላ እሳ ክትመጽእ እያ ማለት እዩ። ድሕሪ ንኣብነት ዝኾነ ፋይል ክኸፍት እየ መታን ኣብነት ክንርኢ ንእግረ መገድና። ብድሕሪኡ ኣብዚ ዝኾነ ጽሕፈት ክጽሕፍ እንተ ደኣ ደልየ ከም ንሪኣ ዘለና ሕጂ እቲኣ በዚ የማን ኩርናዕ ዘላ እታ ናይ ግ ምልክት ማለት እዩ። ቅድም ኣቢላ ስታርት ዝኾነት ሃሳስ ኮይና ኣላ ሕጂ እንተ ደኣ ኣብዚ ሕጂ ግዜ። ስለዚ እቲ ናትና ኣልፋቤት ኖርማል በቲ ምሳና ዝጸንሐ እዩ ዘሎ ማለት እዩ። እንተ ደኣ እሳ ክንጥቀመላ ደሊና ኣብኣ ክሊክ ንገብር ክልተ ግዜ፣ ሕብራ ድማ ከም ንሪኦ ዘለና ዳይሬክት ይቕየር ማለት እዩ። ኣብዚ ሕጂ ግዜ ኣራንሾኒ ኮይና ኣላ። ስለዚ ኣክቲቭ ኮይና ኣላ ማለት እዩ። ኣብዚ ሕጂ ግዜ ትግርኛ ክንጽሕፍ ንኽእል ኢና ማለት እዩ። ወይ ድማ ወይ ዳብል ክሊክ ክልተ ግዜ ንጥውቃ ማለት እዩ። እንድሕር ኣክቲቭ ክንገብራ ደሊና ንዓኣ ክንጥቀመላ ደሊና፣ ወይ ድማ እቲ ናይ የማናይ ሸነኽ ናይ ማውዝ ጠዊቕና ድማ ኦን ኦፍ ዝብል ምልክት ኣሎ፣ ጽሕፈት ኣሎ፣ ኣብኡ ክንገብሮ ንኽእል ኢና። ዝቐለለት መገዲ ግን ክልተ ግዜ ብርእሲኣ ተጠዊቕካ ዳይሬክት ኣክቲቭ ትኸውን ማለት እዩ። ከም ንሪኦ ዘለና ሕጂ ኣብዛ ዝኸፈትክዋ ዶኩሜንት ማለት እዩ፣ እዚኣ ፋይል ብትግርኛ ክጽሕፍ ጀሚረ ኣለኹ ማለት እዩ። እዚ ጽሕፈት ደቐቕ ኢሉ ኣሎ፣ ቁሩብ ኣዕብይ ከብሎ እየ መታን ጽቡቕ ገይሩ ክረኣየና። ያ፣ እዚ ኣዕብይ ኣቢለዮ ኣለኹ። ስለዚ ከምዚ ጌርና ዝኾነ ዓይነት ቃል ብትግርኛ ክንጽሕፍ ንኽእል ማለት እዩ። ንኣብነት ድሓር እዚኣ ማኑዋል ምስኣ ዝመጸት ብኸመይ እያ ጽብቕቲ ወይ ድማ ኣገዳሲት ማለት እዩ። እንተ ደኣ ዝኾነ ነገር እንዳጸሓፍና ከለና ዝኾነ ዓይነት ቃል እንተ ደኣ ጠፊእና ወይ ድማ ከመይ ጌርና ንጽሕፎ እንተ ደኣ ስኢንናዮ፣ ገለገለ ቃላት ኣሎ ከቢድ ሓዋዊስካ ክትጽሕፎ ዘለካ ማለት እዩ። እዛ ምስኣ ዝመጸት ማኑዋል ማለት እዩ፣ እታ ምስኣ ኣብ ጎና ዘላ ፕሮግራም ንዓኣ ክልተ ግዜ ጠዊቕና ስታርት ንገብራ ማለት እዩ። ከምዚ ኢላ ክትክፈተልና እያ። ድሕሪኡ እቲ ዝደለናዮ ኣልፋቤት ንደሊ ማለት እዩ። ንኣብነት ኣብዚ እንዳጸሓፍኩ ከለኹ ሕጂ እዚኣ ዕ ማለት እዩ፣ እዛ ቃል ሓንቲ እዛ ዕ እሳ ጠፊኣትኒ፣ ብምንታይ ገይረ ከም ዝጽሕፍ ረኣይዎ፣ በቲ ኢ ፈቲነዮ ግን ኣይኮነን። ንኣብነት ድሕሪኡ እንታይ ይገብር? ኣብዚ ተመሊስና እቲ ዝደለናዮ ዓይነት ኣልፋቤት ወይ እቲ ቃላት ንደሊ ማለት እዩ። ኣብዚ ሕጂ ግዜ ዑ እያ ትድልየን ዘላ። ስለዚ ኣብዚኣ መጽየ እንታይ ዓይነት ኣልፋቤት ከም ትወስድ ንሳ ይሪኣ ማለት እዩ። ከም ንሪኦ ዘለና ብዓቢ ኦ፣ እቲኣ ካልኣይታ ድማ ዩ እያ ትብለ ዘላ ማለት እዩ። ስለዚ እሳ ጌርና ከዓ ክንጽሕፍ ንኽእል ማለት እዩ። ስለዚ እቲኣ ማኑዋል ምስኣ ዝመጸት ንከምዚኣ ትጠቕመና፣ ዝኾነ ዓይነት ክጠፍኣና ከሎ ምልስ ኢልና ኣብኡ ኣቲና ክንሪኦ ንኽእል ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ተስፋ ይገብር ፈቲኹማ ሓጊዛትኩም ክትከውን። እንተ ደኣ ፈቲኹማ ላይክ፣ ናብ ካልእ ሰብ መታን ክትበጽሕ ከኣኒ ሸር ክትገብርዋ ይላበወኩም። እዛ ቻነል እንተ ደኣ ሳብስክራይብ ዘይገበርኩም ኮንኩም ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት መታን ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ካልእ እንተ ደኣ ኣብዚ ቻነል ሓደሽቲ ኮንኩም ኣብዚ ቻነል ካልእ ብዙሕ ቪድዮታት ስለ ዘሎ ምናልባሽ ክሕግዘኩም ዝኽእል ቪድዮ እውን ክትረኽቡ ስለ ትኽእሉ ኣብዚኣ ናተይ ቻነል ኣቲኹም ካልእ ቪድዮ ተረኽብኩም እውን ዘወር በሉ ኢኹም። ዝኾነ ዓይነት ርእይቶ ወይ ዝኾነ ዓይነት ሕቶ ብዛዕባ ሞባይል ይኹን ላፕቶፕ ወይ ድማ ዝኾነ ካልእ ዓይነት ሓገዛት እንተ ደኣ ኣድልይኩም ከኣ ኣብ ኮመንት ሴክሽን ጸሓፉለይ ኢኹም። ኣድላይ ተኾይኑ ብቪድዮ መልክዕ፣ እንተዘይኮይኑ ከኣ ብጽሕፈት ብቻት ገይረ ማለት እዩ ክሕግዘኩም ክፍትን እየ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ብሩኽ ቅነ፣ የቐንየለይ። It is gone. Everything is just gone. How can we recover it without the options? It is impossible. I put so much work into that page. ኣብ ኮመንት ይኹን ወላ ኣብ ካልእ ብብዝሒ ብዛዕባ ፌስቡክ ኣብ ዝለዓለሉ ግዜ ትመፀኒ ሕቶ እምበኣር እንታይ እያ? ፌስቡክ ኣካውንተይ ከውፅኦ እንከለኹ ዝተጠቐምኩላ ቁፅሪ ቴሌፎን ሕጂ ምሳይ ስለ ዘየላ ኣካውንተይ ደጊመ ክኸፍት ኣይከኣልኩን፣ ወይ ድማ SMS ብኡ ክመፀኒ ኣይከኣለን፣ ወይ ድማ ኢሜይል ኣብቲ ነቲ ፌስቡክ ኣካውንተይ ቅድሚ ነዊሕ ዓመታት ወይ ኣብ ካልእ ሃገር ክኸፍቶ እንከለኹ ዝተጠቐምኩሉ ኢሜይል ኣድረስ ካልእ ነይሩ፣ ሕጂ ተዓፅዩ ክኸፍቶ ኣይክእልን እየ። ስለዚ ክኸፍቶ እንተ ደኣ ደልየ SMS ኮድ ናብኡ ይኸደኒ ኣሎ፣ ወይ ፓስወርድ ክቕይር እንተ ደኣ ደልየ ናብኡ ኮድ ይመፀኒ ኣሎ እሞ ደጊመ ከዓ ክኸፍቶ ኣይከኣልኩን። እንታይ ክገብር ኣለኒ ዝብል ብዛዕባ ናይ ፌስቡክ ማለት እዩ ብብዝሒ ሕቶታት ይመፀኒ እዩ። እዚ ድማ ሓደ ካብቲ ጠንቂ እዚ ሕጂ ኣብዚ ኣምፅኤን ዘለኹ ነጥብታት ክንገብሮ ስለ ዘይከኣልና ቀዲምና ኢና ናብቲ ፀገም ንሱ ንወድቕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንርኢ፣ ነቲ ከምኡ ዓይነት ኣብ ዝመፅእ ግዜ ማለት እዩ ከምዚ ዓይነት ፀገማት ከየጋጥመና ቁፅሪ ቴሌፎን ናይ ቀደም ንጥቀም ከይንህሉ፣ ኢሜይል ኣድረስ ሕጂ ክንከፍቶ ዘይንኽእል ንጥቀም ከይንህሉ፣ ኣብዚ ሕጂ ግዜ ግን ሞባይልና ስለ ተኸፊታ ዘላ እቲ ኣካውንትና ድማ ሓንሳብ ተኸፊቱ ስለ ዘሎ ስቕ ኢልና ንጥቀመሉ ንፀንሕ እሞ ድሓር ግን ዝኾነ ነገር ምስ ኣጋጠመ ካልእ ሞባይል እንተ ደኣ ቀይርና ወይ ኣብ ካልእ ቦታ ክንከፍቶ እንተ ደኣ ደሊና እቲ ኣካውንትና ክንከፍቶ ወይ ድማ እቲ ፓስወርድ ክንቅይሮ ምስ ደለና ሽዑ ተረኣኻ እቲ ናይ ቀደም ቁፅሪ ቴሌፎን ድዩ ወይ ድማ ኢሜይል ክትጥቀም ትፀንሕ እሞ እቶም ፌስቡክ ድማ ከይነገርካዮም ስለ ትፀንሕ እቲ ዝመፅእ እቲ ክሰድዎ ዝደልዩ ናባኻ SMS ኮድ ድዩ ወይ ድማ እቲ ኮድ ነቲ ፓስወርድካ መቐየሪ ናብኡ ይሰድዎ። ንስኻ ግን እታ ሞባይል ትኹን ወይ እቲ ኢሜይል ስለ ዘይብልካ ደጊምካ ክትከፍቶ ኣይትኽእልን ኢኻ። ብኡ መገዲ ድማ ክሳብ እቲ ናትካ ኣካውንት ክትከስሮ ወይ ድማ ክትስእኖ ትኽእል ማለት እዩ። እምበኣር ክሳብ እዛ ቪድዮ እንታይ ኢና ክንገብር? ኣብ ፌስቡክ ኣካውንትና ኣቲና ኣብዚ ሕጂ ግዜ ተመዝጊቡ ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ትኽክል ኣሎ ድዩ ቸክ ክንገብር ኢና። እንተ ደኣ ጌጋ ተልዩ ወይ ድማ ናይ ቀደም ናምበር ተመዝጊቡ እንተ ደኣ ኣልዩ ድማ ንዕኡ ደምሲስና እዚ ኣብዚ ሕጂ ግዜ ምሳና ዘሎ ቁፅሪ ቴሌፎን ይኹን ኢሜይል ኣድረስ ክንምዝግቦ ኢና ማለት እዩ። በዚ መገዲ ድማ እቲ ናይቲ ኣካውንትና ውሕስነት ከነረጋግፅ ኢና ማለት እዩ። ኦኬ፣ እምበኣር መጀመርያ ፌስቡክ ኣካውንትና ንኸፍቶ። ብድሕሪኡ ኣካውንትና ምስ ከፈትናዮ ኣብዚ የማናይ ሸነኽ ኣብ ታሕቲ ትሪእዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንጥውቕ ማለት እዩ፣ ብዛ ሜኑ ትብል ዘላ። ብድሕሪኡ ከም ዝብል ምስ መፃና ኣብ ላዕሊ ብየማናይ ሸነኽ ማለት እዩ እዛ ናይ ሰቲን ምልክት ዘላ ኣብዚኣ ሰቲን ንጥውቕ፣ ናብኣ ንኸይድ። ድሕሪኡ ከም ዝብል ክመፀና እዩ። ከም ንሪኦ ዘለና ኣካውንት ሰንተር ትብል ዘላ ኣብዚ ላዕሊ ቀዳመይቲ ኣላ ማለት እዩ። ኣብዚ ሲ ሞር ኢን ኣካውንት ሰንተር ዝብል ዘሎ ኣብዚ ንጥውቕ ማለት እዩ። ብድሕሪኡ ከምዚ ኢሉ እቲ ኣካውንት ሰንተር ክመፀና እዩ ማለት እዩ። ቁሩብ ስክሮል ጌርና ንታሕቲ ምስ ወረድና እዚኣ ፐርሰናል ዲቴይልስ ትብል ዘላ ካልኣይቲ ዘላ ኣብዛ ኣካውንት ሰቲን ማለት እዩ። ፐርሰናል ዲቴይልስ ትብል ዘላ ኣብዚኣ ንጥውቕ። ብድሕሪኡ ከምዚ ኢሉ እቲ ፐርሰናል ዲቴይል ምስ መፀና ኣብዚ እቲ ዕድሜና ድዩ ካልእ ኩሉ ኢንፎርሜሽን ኣሎ። ንሕና ግን ኣብዛ ኮንታክት ኢንፎ ትብል ዘላ ኣብዚኣ ንጥውቕ። ብድሕሪኡ ከም ንሪኦ ዘለና እቲ ናትና ኮንታክት ኢንፎ ኣብኡ ዝፀንሐ ማለት እዩ። ኣብዚ ክመፀና እዩ። ከም ትሪእዎ ዘለኹም ናተይ ሓንቲ ኢሜይል ኣላ። ውሑስ ኣይኮነን፣ ኣነ እዚ ንመፈተኒ ኢለ ዝገበርክዎ እዩ። በርከ እዚኣ ዝኾነት ኮይና መእተዊ የብለይን ማለት እዩ። ስለዚ ቁፅሪ ቴሌፎን ከዓ ክትገብረሉ ኣገዳሲ እዩ ማለት እዩ። ሓንቲ ኢሜይል ጥራይ ምህላው ፅቡቕ ኣይኮነን። እቲኣ ዝኾነት ኮይና እቲኣ ስለ ክትጥቀም ትኽእል ማለት እዩ። ስለዚ እንታይ ክንገብር ኢና? ሓዳሽ ኣካውንት ወይ ኢሜይል ማለት እዩ፣ ወይ ድማ ቁፅሪ ቴሌፎን ኣብዚ ክንምዝግበሉ ኣለና ማለት እዩ። ስለዚ ኣነ እንታይ ክገብር እየ? እንድሕር ዝኾነ ነገር ቁፅሪ ቴሌፎን ዲና ወይ ድማ ኢሜይል ኣድረስ ኣብዚ ከነእቱ ተደሊና ኣብዚኣ ኣድ ኒው ኮንታክት ትብል ዘላ ኣብዚኣ ንጥውቕ ማለት እዩ። ብድሕሪ እዚኣ ከምዚ ኢላ ምርጫ ክትበና እያ። ቁፅሪ ቴሌፎን ዲኻ ክትምዝግብ ደሊኻ ዘለኻ ወይ ድማ ኢሜይል ትብለና ኣላ። ካብዚ መሪፅና በብሪጋ ዋላ ክልቲኡ ክንገብሮ ንኽእል ኢና ማለት እዩ። ስለዚ ንሕጂ ሓዲአን መሪፅና ክንገብር ኢና ንኣብነት ንክኾነና ማለት እዩ። ስለዚ ንበል ቁፅሪ ቴሌፎን ደልየ ኣለኹ ኣነ ኣብዛ ኣድ ሞባይል ናምበር ክጥውቕ እየ። ድሕሪ ከምዚ ኢሉ እቲ ናትና ቁፅሪ ቴሌፎን ክንመልኦ ክህበና እዩ። ከም ንሪኦ ዘለና እቲ ሃገር ክንቅይሮ ንኽእል ኢና። ናተይ ኔዘርላንድ ኣሎ ኣብዚ ሕጂ ግዜ። ኣብዚ ጠዊቕኩም እቲ ዘለኹምዎ ሃገር መጀመሪ ቁፅሪ ናይቲ ትነብሩሉ ዘለኹም ሃገር ወይ ድማ ትጥቀሙሉ ቁፅሪ ቴሌፎን ኣብዚ ትመልእዎ። ድሓር ኣብዚኣ ከም ትሪኦ ዘለኹም እቲ ናተይ ተደመሮ 31 ኢሉ ጀሚሩ ኣሎ። ብድሕሪኡ እቲ ምሳኹም ዘሎ ቁፅሪ ቴሌፎን ኣብዚ ትመልእዎ ማለት እዩ። ካብቲ መጀመሪ ኣብቲ ላዕሊ ኣለኩም ብድሕሪኡ ዘሎ ኣብዚ ትመልእዎ ማለት እዩ። ብድሕሪኡ ኣብዚኣ ምስ መላእኩማ ኔክስት ትብልዋ። ብድሕርዚ ከምዚ ኢሉ እቲ ኮንፊርሜሽን ኮድ ናብታ ቁፅሪ ቴሌፎንኩም ናብታ ኣቐዲምኩም ዝመላእኩማ ናብኣ ክመፅእ እዩ ኣብዚ ትመልእዎ ማለት እዩ። እቲኣ ሓዳሽ ዝመላእኩማ ናምበር ናብዚ ምስ መፀኩም ኣብዚ ትመልእዎ ማለት እዩ። ድሓር ኣብዚ ምስ መላእኩሞ ኔክስት እንተ ኢልኩማ ንስኹም ምዃንኩም ኣረጋጊፃ እቲ ትኽክል ተደኣ ኮይኑ እቲ ኮድ እታ ናምበር ሴቭ ክትገብራ እያ ማለት እዩ። ሕጂ ኣነ እቲ ናምበር እቲ ቁፅሪ ቴሌፎን ዘይከውን ስለ ዝመላእክዎ እቲ SMS ክመፀኒ ይክእልኒ። እዚ ድማኒ ከም ትሪኦ ዘለኹም ብጫ ሕብሪ ገይሩ ፔንዲንግ ይብለኒ ኣሎ። እቲ ኮንፊርሜሽን ወይ ድማ እቲ ዝመፀኒ ኮድ ትኽክል ስለ ዘይነበረ ማለት እዩ። እንተ ደኣ ኢሜይል ተደሊና ከዓ ልክዕ ከምቲ ዓንተወይ ዝገበርናዮ ኣብታ ኣድ ኒው ኮንታክት ኢልና ኣብዛ ኢሜይል ኣድረስ መሪፅና ኣብዚኣ ንመፅእ ማለት እዩ። ብድሕሪኡ ኢሜይል እቲ ደሊናዮ ዘለና ኢሜይል ኣድረስ እቲ ሓድሽ ኢሜይል ኣድረስ ማለት እዩ። ኣብዚ ንመልኦ ልክዕ ከምታ ነታ ቁፅሪ ቴሌፎን ክንመልኣ ከለና ዝገበርናዮ ማለት እዩ። ሓደ ዓይነት መስርሕ እቲ ኢሜይልና ኣብዚ ንመልኦ። ብድሕሪኡ ኔክስት ንብላ። ከም ትሪኦ ዘለኹም እቲ ኣካውንት ኣብ ሓንቲ እታ ኢሜይል ኣብ ሓንቲ ኣካውንት ጥራይ ኢኻ ክትጥቀመላ ዝፍቀደካ። ስለዚ እዛ ኢሜይል ኣድረስ እዚኣ ኣብ ካልእ ኣካውንት ተጠቒምካላ ኢኻ ብለኒ ኣሎ። ሓቆም እዩ ማለት እዩ። ካልእ ኣካውንት ስለ ዝኸፈትኩላ ደጊመ ኣብዚ መሊሰ ከእትዋ ኣይፍቀደኒ። ስለዚ ሓድሽ ኢሜይል ኣድረስ ፌስቡክ ተኸፊትዎ ዘይፈልጥ ወይ ኣብ ፌስቡክ ተጠቒምኩምሉ ዘይትፈልጡ ክትገብርዎ ኣለኩም ማለት እዩ። ስለዚ ኣነ እዚኣ ደምሲሰ ካልእ ትም ኢለ ኖርማል ኢሜይል ክምህሎ እየ ማለት እዩ። እቲ ደሊናዮ ዘለና ኢሜይል ኣብዚ ንመልኦ። እዚ ኣነ ሳክት ፅሒፈ @gmail.com ኢለ ፅሒፈ ኣለኹ። ንሕጂ ንክሕልፈኒ ኢለ ማለት እዩ። ኔክስት ንብላ ሽዑ ብድሕሪኡ ልክዕ ከምታ ናይታ ቁፅሪ ቴሌፎን ምስ መላእና ኮድ ናብ ሞባይልና ዝመፀና ኣብ ኢሜይልና ድማኒ ኮድ ክመፀና እዩ ማለት እዩ። እቲ ዝተሰደደ ኮድ ኣምፂና ድማ ኣብዚ ንመልኦ፣ ኣብዚ ንመልኦ ማለት እዩ። እቲ ዝመፀና ኮድ ድሓር ኔክስት ንብላ ማለት እዩ። ከም ትሪኦ ዘለኹም ናተይ እዘን ሕጂ ዝመላእክወን ኢሜይልን እታ ቁፅሪ ቴሌፎንን እቲ ትኽክል ስለ ዘይኮና እቲ ኮድ ክመፀኒ ይከኣለን ማለት እዩ ናብተን ዝመላእክወን። ስለዚ ከረጋግፀሎም ኣይከኣልኩን፣ ናተይ ምዃነን ወይ ድማ ኣነ ምዃነይ ከረጋግፀሎም ስለ ዘይከኣልኩ ብጫ ምልክት ገይሩ ፔንዲንግ ንብል ኣሎ። እንድሕር ናትኩም ግን እቲ ትኽክል ቁፅሪ ቴሌፎንኩምን ኢሜይልኩምን እንተ ደኣ መሊእኩሞ ናብኡ ኮድ ክመፀኩም እዩ። እቲ ኮድኩም ምስ መላእኩም ድማ እዚ ኖርማል ጥዑይ ኮይኑ ክምዝገብ እዩ ማለት እዩ። ብድሕሪኡ እቲ ዘድልየኩም ቁፅሪ ቴሌፎን ይኹን ኢሜይል መዝጊብኩም ምስ ወዳእኩም እቲ ዝፀንሐ ናይ ቀደም ወይ ድማ ዘይትጥቀሙሉ ኢሜይል ኣድረስ ይኹን ቴሌፎን ድማ ከተፅርይዎ ተመራፂ ስለ ዝኾነ እንተ ደኣ ክትድምስስዋ ደሊኹም ኣብ ኣፍታ ዝደለኹማ ትጥውቑ ከምዛ ኣብዚኣ ትሪእዋ ዘለኹም። ብድሕሪኡ ከም ዝብል ክመፀኩም እዩ። ደሊት ናምበር ትጥውቑ ኣብዚኣ ቀያሕ ዘላ። ድሕሪኡ ከም ዝብል ምስ መፀኩም ድማ ኣብዚኣ ናይ ደሊት ትብል ዘላ ማለት እዩ ብምጥዋቕ እቲኣ ናምበር ጠቕሊልኩም ካብቲ ኣካውንቶም ክትድምስስዋ ትኽእሉ ማለት እዩ። ከምዚ ኢሉ ድማ ከም ዝደምሰስኩሞ ክሕብረኩም እዩ። ዳን ትብልዋ፣ ክሎዝ ትብልዋ። ብድሕሪ መይስኩም እታ ኢሜይል እውን ክትድምስዋ እንተ ደሊኹም ከም ትሪኦ ዘለኹም እቲ ቀዲመ ዝመዝገብኩ ኣብኣ ትጥውቑ። ልክዕ ከምታ ቀዲምና ዝገበርናዮ ኣብታ ኢሜይል ትጥውቑ፣ እታ ክትድምስዋ ደሊኹም ዘለኹም። ድሕሪ ከምዚ ኢላ ክትክፈተልኩም እያ። ድሓር ከዓኒ እሳ ምዃና ኣረጋጊፅኩም፣ እታ ክትድምስዋ ደሊኹም ዘለኹም ምዃና ደጊምኩም ቸክ ትገብርዋ። ብድሕሪኡ ኣብዛ ደሊት ኢሜይል ኣድረስ ትብል ዘላ ጠዊቕኩም ድማ ብድሕሪኡ ድማ ኣብዚኣ ከምዚ ምስ መፀኩም ኣብዛ ደሊት ጠዊቕኩም እታ ኢሜይል ኣድረስ ካብቲ ኣካውንትኩም ጠቕሊልኩም ትሓክዋ ወይ ድማ ትድምስስዋ ማለት እዩ። ስለዚ በዚ መገዲ እዚ ጌርኩም ድማ እቲ ኣካውንትኩም ተፅርይዎ ማለት እዩ። ድሓር መይስኩም ክሎዝ ትብልዋ ኣብዚኣ። ድሕሪኡ ከም ንሪኦ ዘለና ናብታ መጀመርያ ዝነበረታ ተመሊሳ ማለት እዩ። ብዙሕ ግዜ ሓንቲ ኣካውንት ላትና ኣነ ፅቡቕ ኣይኮነን። ከም ዝበልኩኹም ግድን ቁፅሪ ቴሌፎን ወይ ድማ ካልእቲ ኣካውንት ክትምዝግብ ተመራፂ እዩ እምበርከ እታ ሓንቲ ዝኾነት ኮይናትካ እታ ሓንቲ ክትጥቀም ስለ ትኽእል ማለት እዩ። ንሕጂ ግን ኣነ ንመርኣይ ኢለ ስለ ዝገበርኩ ሓንቲ ኣካውንት ላትኒ እኽልቲኣ እዛ ኣካውንት እዚኣ ማለት እዩ። ከምዚ ገይረ ገዲፈ ኣለኹ ማለት እዩ። ስለዚ በዚ ገይረ ኣፅርዮ ኣለኹ። ኣብዚ ሕጂ ግዜ ድማ ኣየናይ ኣካውንት ተመዝጊቡ ኣሎ፣ ኣየናይ ኢሜይል እዩ ወይ ድማ ቁፅሪ ቴሌፎን ተመዝጊቡ ኣሎ ብዚ ኣካውንት ኣረጋጊፀ ኣለኹ። ስለዚ ንዝመፅእ ግዜ ዝኾነ ነገር እንተ ኣጋጢሙ ምስ ሞባይለይ ይኹን ምስ ኣካውንተይ ኣብ ዝኾነ ቦታ ደጊመ ክኸፍቶ ከም ዝኽእል ወይ ኮድ ወይ ፓስወርድ ተረሲዑ ድማ ደጊመ ከም ብሓድሽ ሓድሽ ፓስወርድ ክሰርሕ ወይ ድማ ክሓትት ከም ዝኽእል ገይረ ኣለኹ ማለት እዩ። ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይፀኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከይድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ፣ ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢናዮ ከዓ እታ ካልኣይቲ ኣማራፂ ከዓ እንታይ እያ፣ ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ እስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም ኣብ ትመፅእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሐ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ፅንሑ፣ ትመፅእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር፣ መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድ እዚኣ ንሪኣ ዘለና ኣብዚኣ ፓስወርድ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘርኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ዝኾነ ኢንተርነት፣ ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና ንኣብነት እንተ ደኣ ክሮም ንጥቀም ተኮይንና፣ እዚ ጉግል ክሮም ንጥቀም ተኮይንና ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ፣ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንት ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊእና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኣንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መፅእ ቪድዮ ክዝርግሐ። ኦኬ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ